ሰላም ተኸታተልቲ ማይኪ ሚድያ ከመይኹም ፍቕሪ ብልጽዩ ተግባራቱ ተዘሪቡ ዘይውዳእ ዘለዓለማዊ ሃፍቲ እዩ ለማዓንቲ እውን ሓደ ካብ ተኸታታሊ ማይኪ ሚድያ ዝበጽሐና ዝገርም ናይ ፍቕሪ ዛንታ ከዘንትወልኩም እየ ሰናይ ምክትታል ሹመይ ፊታነገስ ይበሃል ወላዲተይ ጽቡቕን ሕማቕን ኣብ ዘይፈለሉ እዋን ወዲ 6 ወርሕን ከለኹ ንሳውን ገና ብንእስታን ተላ ብሞት ካብ ዝዓለም ተፈለየት ኣደይ ንዓይ ዝወለደትኒ ቅድሚ መርዓ ብምዃኑ ናይ ኣቦይ መንነቱ ኣይፈልጥን ሓፍቲ ትኹን ሓው የብለይን ዘዕበየኒ ናይ ኣደይ ኣቦኣ ኣብ ሓጎዩ ኣብ ጎኒ ገዛና ሓደ ብጣዕሚ ዝተኸበሩ ክልተ ኣንስትን ብዙሓት ቆልዑትን ዘለውዎ ጎረቤት ኣለና ካብቶም ደቁ እታ ዝበለጸት ደሊና እያ ኣነን ደሊናን ካብ ጉርብትናና ዝበለጸ ብጣዕምና ተቐራረብና ከም ኣሕዋት ንርአአ ብሓደይና ዓቢና ገና ካብ ቆልዕነትና ጀሚሩ ብናይ ቤተ ክርስቲያን ትምህርቲ ኣብ ውሽጢ መንፈሳዊ ህይወት ብምዕባይና በቲ ናይቲ መንደር ሰብ ተፈተውትን ምስጉናትን ኢና ደሊና ብጣዕሚ ጽብቕቲ ብምዃና ንዓኣ ናይ ባዕሉ ንምግባር ዘይደሊ ወዲ ተባዕታይ የለን ኣነ ግና ካልኣይ ደረጃ ቤት ትምህርቲ ክሳብ ንኣቱ ብፍቕሪ ዓይኒ ርእያውን ሓሲበያውን ኣይፈልጥን መጽሓፍ ቅዱስን መዝሙርን ብሓደና ነንብብ ኣብ ስሩዕ ትምህርትና እናተሓጋገዝና ብምጽናዕ ደረጃ ንሕዝ ብመንፈሳዊ ህይወት ዝተረጋጋዕና ብምዃንና ብጾታዊ ስምዒት ይኹን ብዓለማዊ ነገራት ተይተሰዓርና ካልኣይ ደረጃ ትምህርቲ በጻሕና ናይ 10ይ ክፍሊ ትምህርቲ ምስ ጀመርና ግና ኣባይ ሓድሽ ስምዒት ተፈጠረ ኣብቲ ሰዓት ደሊና ብጣዕሚ እናጸበቐት ናይ ኩሉ ሰብ ዓይኒ ተስሕበሉ ግዜ ነበረ ውሽጠይ ክርበሽ ጀመረ ክሳብ ሕዚ ብሕውነታዊ ቅርበት ተተቀራረብና ዋላ ናይ ካሊእ ሰብ ተኾነትከ ኢለ ምስ ሓሰብኩ ክርበሽ ክፈርሕ ጀሚረ ክርሕቃ ወሲነ ግና ከበደኒ ሓደ መዓልቲ ዋላ ተይራእኽዋ ክውዕል ኣይክእልን ካብ መንፈሳዊ ህይወት ወፃኢ ምንም ነገር ተይራእኹን ተይፈለጥኩን ዝዓበኹ ቆልዓ ንመጀመርታ ግዜ ኣፍቂረ ካብ መዝሙር ወፃኢ ዘይሰምዕ ነበርኩ ደርፊ ክሰምዕ ጀሚረ ምግቢ ኣይበልዕን ቤተ ክርስቲያን ተኸድኩ ዋላ ጸሎተይ ደሊና ንኽበኒ ጥራሕ ኮነ ምሳይ ትኾነሉ ግዜ ስለ ዝበዝሕ ከም ቀደማ ካብ ልሳና ዝወፅእ መንፈሳዊ ቃል ሰሚዐ መልሲ ክንዲ ምሃብ ጽቡቕ ዝኾነ መልክዓ ናርኣኹ ናይ ካሊእ ተኾነትስ ኣብ ዝብል ሓሳብ ይኣቱ ደሊና ታይ ከም ዝኾንኩ ደጋጊማ ትጥይቐኒ ከየፍልጠለይ ዝኾነ ዘይኮነ የህለውሉ ካብ ኣወፃኢ ዘማኽሮ መሓዛ ወይ ሓውሓፍቲ ዝበሃል ነገር የብለይን ብጣዕሚ ተጨኒቐ እቲ ነገር ምስ ሓየለኒ ደብዳቤ ጽሒፈ ዝስምዐኒ ዘሎ ስምዒት ካብ ቁፅፅረይ ወፃኢ ምዃኑን ዝኾነ ነገር ክትብለኒ መልሲ ክትበኒ ዝሕብር ደብዳቤ ነበረ ግና ድማ እቲ ደብዳቤ ንምሃብ ናብ ዓብዪ ፍርሒ ኣተኹ ሓደ መዓልቲ ካብ ቤተ ክርስቲያን ናመፃና ታይኻ ኮይንካ ዝኾነ ነገር ኣጨኒቑካዩ በጃኻ ንገረኒ እናበለት ተሳሊምና ብዝተመለስናሉ መልኣኽ ምስ ለመነትኒ ጽሒፈዮ 15 መዓልቲ ዝጸንሐ ደብዳቤ ሃብኩዋሞ ቅልጥፍ ኢለ ንገዛይ ኣተኹ ድቃስ ዝበሃል ነገር የለን ብጽባሒቱ ከም ዝፈራሕኽዎ ደሊና ትደብዳቤ ቀዲዳ ኣብ ጥቓይ ከይትበጽሕ ክትብል ኣፈራርሐትኒ ድሕረዚ ምንባር ኣብዚ ዓለም ትርጉም ዘይብሉ ኮይኑ ተረአየኒ ቤተ ክርስቲያን ይኹን ቤት ትምህርቲ ጸሊአዮ ውዕሎይ ኣብ ዱር ውሽጢ እንዳበኻኹ ኮይኑ ንደሊና ካብ ርሑቕ እንዳራእኽዋ እናበኻኹ ጸኒሐ ብገመድ ዓርሰይ ከጠፍእ ወሲነ ገመድ ገዚአ ናብ ዝውዕለሉ ዱር እናኸድኩ ተለኹ ንደሊና
رخيبيا لكع مس رأيتني نبعتا قدما اتقمد اب ايدي مس رأيتو نتسأل قديفا بحيل بخيت أنا استخونكو بزي كاخا منلن نختبل تأيغتني دلينا ناي فقر حطوي مستقبلتني نخموت زوسنكو قلعا بزوح عمتات نمنبر تمني زسانكو تحاقواس تماليسو مزا نابتدور كيرنا تمرتنا مسودانا بتخليل نخل مرعو السنة كلتنا قالتاعتاتنا زئمان مبر زي الرأى فتاري مسكر جيرنا ناب سفرنا تملسنا دلينا ناتي بمخانا مرققات طرح سيكونس نعايز اللوا صنع فغرن حقوست مخانا بمفلاتي نعملاخ زمسكنلو قالات حصرني كلتنا بتخليل ممرعو كم عبي خبري سلانريو كساب تقوان نسو قدم مرعا بسقاوي سمعيت كاين السعر مزي زد تحاحز منفساوي مزحف بمنباب بصومن تسألوتن مشتراو فقرنا قتسألنا نعسراي كفلي ماتريك فتنا بلعول نتبي محلافنا عبزفلتنا اللو معلتي دالينا نابتدور وسيداتني لكع مسبتحنا قبل علي تتأمتما كان فري قدم بلا سعمتني زخن قبر ناي مجمرتا معلتنا نبرا عيني عميتا كان فرا قدم بلا سعيميا تحاقواسنا عبكلتنا يرأى نبرا كابزاءات أخوو زحقو السمعيت دالينا أوتاتني بل زناي ماتريك وزيئتنا تحاقواس مقلتيهو عسر تخل تخفلي كم زصبق نطبي نسمصانا كدقاميو كتبل تزاربتني عبي عينتا ناي فقر سمعيت يرأيو ناي عسر تحدن عسر تخلتن كفلي تمرتنا تدقاقفنا نخنم مهار وسنا فقرنا مشتراو خوينو قاتسالا سخونا معالتي عبو دالينا بطعمي حمامو محايلو نابت زي قرموت يقاربو محلاوم مسفلطو ننوزازه كلهم دقوم سبسبو انا ون تصويعه ناتين ناي دلينان ناي فقر ركب بصحم مودو بزبل فرحي زبلوو نمسمع እናተን ቀጥቀጥኩ ናብ ገዝኦም ኣቴ ብጣዕሚ ዘፍቅራ መትዓቢተይ ፍቅረይ ናይ ቦኣኑ ዛዘግና ብጣዕሚ የፍርሕ ነበረ ናይ ደሊና ቦኣ ንደሊናን ንኻልኦት ደቁን ናባይና ጠቆመ ዞም ደቀይ ፊታ ነገስ ወደዩ አቡኡ አነየ ሓኩምዩ ክብል ተዛረበ አይ አመንኩን በሓደ ገጹ ንዓመታት ዘይፈልጦ ቦይ ብምፍላጠይ ዝኾነ ናይ ዕረፍቲ ስምዒት ተሰምዐኒ ብኻሊእ ገጽ ድማ ናተይ ናይ ደሊና ርክብ በሓደ ግዜ ናብ ካሊእ አንፈት ይቕየር ብምህላው ብጣዕሚ ተናዲደ ናይ ደሊና ድንጋጸውን ካብ ገጻ የፍልጥ حساب وسكا أنا دلينان بتخليل كنمرعو زتزجاجنا أحوات نبرنا بمنقد هوات كم زونا اللو زيتنا جرنبر زيتا جبريلن يقني لي